ፕረሲደንቲ ሃገረ ኤርትርያ፣ ኣነ ዘለኒ ሕቶ ኣብ ናይ ናጽነት ኤርትራ እዩ። ኣብ ናይ ናጽነት ኤርትራ ብሓደ ሓደ ዘረባ ክትሰምዖ ከለኻ፣ መለስ ሳላ ዝፈረመ ናጽነትና ወሲድና፣ መለስ ተደይፍርም ነይሩ ናጽነት ኣይምወሰድናን ድብል ዘረባ ይሰምዕ። እቲ ክንደይ ጀጋኑ ኣጥፊእና ደምጻእናዮ። የቐንየለይ። ኣብ 1991 ዘይኮነ፣ ኣብ 1980፣ ኣብ 1980 ናጽነትና ብሓይሊ ጠበንጃ ዘይኮነ፣ ብሕጋዊ ፖለቲካዊ መገዲ እውን ከነረጋግጾ ኢና ተባሂሉ ናይ ረፈረንዱም ሓሳብ 1980 እዩ ተኣዊጁ። 1991 ኣይኮነን መጺኡ። ህዝቢ ኤርትራ ብቓልሱ ከም ዝዕወት ዝጠራጠር ሰብ እኳ ተዘይነበረ፣ ናይ ግዜ፣ ናይ ሰዓት ምናልባት ነፍሲ ወከፍ ነናቱ ግምት ነይርዎ ክኸውን ይኽእል። ኣብ መወዳእታ ግን ብሕጋዊ መንገዲ ረፈረንዱም ጌርና ከነረጋግጾ ከም ዘለና ሽዑ፣ 91 ዝመጸ ኣይነበረን። 91 ምስ ተረጋገጸ እቲ ናጽነት ብግብሪ፣ ናይ ሕቡራት ሃገራት ዋና ጸሓፊ ሽዑ ዝነበረ ፍሉይ ልኡኽ ሰዲዱ፣ እቲ መስርሕ ክቀላጠፈልኩም ምእንትስ ምስ ኣብ ኣዲስ ኣበባ ዘሎ መንግስቲ ተሰማሚዕኩም ተገበርኩሞ ዶ ኾን ኣይምሓሸን ተባሂሉ። የለን። ንሕና ንናጽነትና ዝኾነ ይኹን ሓይሊ ኣብዚ ዓለም ድሕሪ ኩሉ ኸኣ ኣብ ኢትዮጵያ ዘሎ መንግስቲ ክፍርመልና ኣይንደልን ኢና። ተሰማሚዕና ከነቀላጥፎ፣ ምስ ኣብ ኣዲስ ኣበባ ዘሎ መንግስቲ ዓርክናን መሓዛናን ስለ ዝኾነ፣ ምስኡ ተሰማሚዕና ሕጂ ናጽነት ከነምጽእ ወይ ድማ ነቲ ናይ ናጽነት መስርሕ ከነቀላጥፎ ኣይንደልን ኢና ኢልና ኣቢና። ከምኡ እንተዘይኮይኑ ረፈረንዱም ክካየድ ኣይኽእልን እዩ ተባሂሉ። ረፈረንዱም ሕቡራት ሃገራት ኣይካፈሎን እየ እንተኢሉ፣ ናይ ዓለም ማሕበረሰብ ብዝተፈላለየ ሓይልታቱ ከም ዝሳተፎ ጌርና ረፈረንዱም ከነካይድ ኢና ተባሂሉ እውን ተመጒትሉ እዩ ሽዑ። ናይ ሽዑ ሰነዳት ሓደ ብሓደ ከም ዘረጋግጽዎ፣ ተሰኪምናዮ ዝነበርና ናይ ፖለቲካ ሓላፍነት ነዚ እዋን እዝን ነዚ ወለዶ እዝን ዘይኮነ፣ ንመጻኢ ወለዶታት እውን ትርጉም ስለ ዘለዎ፣ ናጽነትና ከኣ ደምና ከፊልና ተቓሊስና ዘምጻናዮ ኣብ ርእሲ ምዃኑ፣ ኣብ ናይ መወዳእታ ሰዓቱ ብፌርማን ብቐለምን ናይ ዝኾነ ይኹን ሓይሊ ዘይኮነ፣ ብናይ ህዝቢ ኤርትራ ድምጺ ክረጋገጽ ኣለዎ። ንሕና ዝትኮብ ናጽነት፣ ኣብ ላንካስተር ሃውስ ዝፍረም ናጽነት፣ ወይ ብኻልእ ዝተፈላለየ መንገዲ ዝወሃበና ናጽነት ኣይንደልን ኢና። ብሕጋዊ መንገዲ ዓለም ዝፈልጦ፣ ህዝቢ ኤርትራ ከኣ ብምሉኡ ዘድምጸሉ ናጽነት ኢና ንደሊ ተባሂሉ እዩ ናጽነት መጺኡ። መንግስቲ ኢትዮጵያ ብቐረባ ይኹን ብርሑቕ፣ ብጽቡቕ ድልየት ይኹን ብዝተፈላለየ መንገዲ ኣብዚ ጉዳይ እዚ ኢድ ነይርዎ ኢሉ እዩ ዝዛረብ። ንኻልእ ፖለቲካዊ ዕላማ እንተዘይኮይኑ፣ ኣብ ታሪኽ ዝተመርኮሰ ሓቂ ይብሉን። መሰልናን ህላዌናን ናጽነትናን ብቓልስና ጥራይ ዘይኮነ፣ ብሕጋዊ መንገዲ ብናይ ህዝቢ ኤርትራ ሙሉእ ተሳታፍነት ዝመጸ እምበር፣ ብቡራኬ ወይ ድማ ብቕዳስ፣ ብዝኾነ ይኹን ለግሲ ናይ ዝኾነ ሓይሊ ከም ዘይመጸ ደጊምካ ነቶም በሃልቱ ምርግጋጽ ሕማቕ ኣይመስለኒ። ዓቃብ ሰላም ክህሉ ኣለዎ ተባሂሉ። እዚ ዓቃብ ሰላም እዚ 5 ዓመት ገይሩ እዚ መሬትና። 5 ዓመት እንታይ ተማሂርና? ምናልባት ዓቃብ ሰላም የድሊ ነይሩ ዶ ኣይነበረን ኢልካ ናብ ኣከራኻሪ ርእሲ ክትኣቱ ይትኽእልን ኢኻ። ኮነ መሰረት ውዕል ዓቃብ ሰላም ክህሉ ኣለዎ ተባሂሉ። ኣብ ውሽጢ እተን 5 ዓመታት ካልእ ሽግራት ገዲፍካ ማለት እዩ። 5000 ዝኾኑ ወተሃደራት ኣይኮኑን እዮም ነይሮም። ናይ ዓመት ባጀቶም 200 ሚልዮን ዶላር እዩ ነይሩ። ብጀካ ደሞዞምን ካልእ ዝተፈላለየ ኣገልግሎታትን ኣብ ውሽጢ 5 ዓመታት 1 ቢልዮን ዶላር ተኸፊሉሎም ኣብ ትሕቲ ጽላል ናይ ሕቡራት ሃገራት። ኣብቲ 5 ዓመታት ዝረኣናዮ ጸገም ጸብጺብካ እውን ክትውድኦ ኣይትኽእልን። ግዕዘይ ናይቲ ዓቃብ ሰላም ትበሃል። ናይ ብሓቂ፣ ግዜ ወሰደልናን ከነስተብሃለሉ ክወፅእ ኣለዎ ኢልና ኣውፂእናዮ ካብዛ ዓዲ። ምስ ኩሉ ዝተበፅሐ ዳሜጅ፣ ኮንትሮል ክንገብሮ ክኢልና። ከይዱ ከይዱ ናበይ ክቕፅል ከም ዝኽእል፣ ኣይጠፍኣናን ማለት እዩ። ብማዕዶ ማዕዶ ዘይኮነ ብግብሪ ኣብ መሬትና ስለ ዝረኣናዮ ኣብ መወዳእታ ሕርያና ወሲና ክወፅእ ኣለዎ ተባሂሉ ወፂኡ። ንሱ ዝፈጠረልና ፃዕቤናት፣ ንሱ ዝፈጠሮ ፀገም ናይ መልሰ ግብሪ፣ ድሕሪኡ ዝሰዓበ ካልእ ዝተፈላለየ ሕልኽላኻት ምናልባት ርኢናዮ ኣለና ክንብል ንኽእል። ከምዚ ዝኣመሰለ ውድብ ምስ ኣተወ ኣይወፅን እዩ። ዳርጋ ብውክልና መግዛእቲ ማለት እዩ። እቶም ነቲ ትካል ዝቆፃፀሩ ሓይልታት እቶም ቀዲመ ክቶም ፀናሕኹ መንገዲ ገይሮም ገዝኡኻ ማለት እዩ። ታሪክ ምናልባት ዘይተገልፀ ማዕልያ ዘይብሉ ዶኩሜንታት ኣለና። ኣብ ውሽጢ እቲ 5 ዓመታት ተዓዘብናዮ ግን ብኣጋ ውሳኔ ወሲድና። ኣብ ሱዳን ተደጊሙ እቲ ተርእዮ። ሱዳን ጎረቤትና እዩ። ሱዳን ርግኣት ክሰፍኖ ሽግራቱ ክፈትሕ ንደሊ እምበር ኣብ ቀጻሊ ፐርፔቹዋል ዝኾነ ህውከትን ቅልውላውን ክነብር ዝኾነ ይኹን ረብሓ ይብልናን። ናይ ውህደት ኣፍሪቃ ዓቃብ ሰላም ኣብ ዳርፉር ክስለፍ እዩ ተባሂሉ። ናብ ከመይ ዝኣመሰለ ጸገም ክኸይድ ኣሎ፣ ካብ ኣይጠፍኣናን። ክኸውን የብሉን። ውህደት ኣፍሪቃ ውዳበ ኣለዎ ድዩ፣ ጸጋታት ኣለዎ ድዩ፣ ዓቕሚ ኣለዎ ድዩ ኣይኮነን ዘሎ እቲ ሕቶ። ግን ከምዚ ዝኣመሰለ ምትእትታው ክፈጥሮ ዝኽእል ሰለሎ ብሓፈሻዊ ትዕዝብቲ ጥራይ ዘይኮነ ብናህና ተመክሮ ብዙሕ ስለ ተምሃርና ዝኸውን ኣይብሉን። ንዓና ዝምልከተና ቀጥታዊ ጉዳይ ኣይኮነን። ናይ ህዝቢ ሱዳን፣ ናይ መንግስቲ ሱዳን ልኡላዊ መሰል እዩ። ግን ናብ ምንታይ ከምርሕ ይኽእል? ውህደት ኣፍሪቃ ኣይክእልን እዩ ተባሂሉ ሓደ ሃይብሪድ ወይ ድማ ሃይጂን ናይ ክልተ ሓይልታት ክፍጠር ኣለዎ ተባሂሉ ናብ ዩናሚድ ተባሂሉ ተቐይሩ። ናይ ኣፍሪቃን ናይ ዩኤንን ብልክዕ ሕጂ እቲ ኣሃዛት ኣይፈልጦን እየ፣ ግን ክሳብ 25፣ 27,000 ሰራዊት ኣሎ። ሰላም ኣምፅኡ። እንተዛ ኣብዚ ዝነበረ ሰራዊት ናይ 5,000፣ 200 ሚልዮን ዓመታዊ ባጀት ነይርዎ እሞ ኣብ ውሽጢ 5 ዓመታት 1 ቢልዮን ኣሽሪፉ ሲ ልዕሊ 25,000 ዝኸውን ሰራዊት ተዋፊሩ ዘሎ ኣብ ሱዳን እንታይ ይገብር? እንታይ ከምፅኡ? ከምኡ ኢልና ንኸይድ፣ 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 ብፍላይ ኣብ ኣፍሪቃ፣ ፋሽናብል እዩ። ስርዓታት የለን፣ ህዝብታት እውን የለን ዳርጋ ምባል እዩ። ዝኾነ ቅልውላው፣ ብደገ ማኔጅ ክኸውን ኣለዎ ወይ ክምሕደር ኣለዎ። ንዕኡ ከተመሓድሮ ክትክእል ምእንቲ ፈረንሳ ተደልያ ብመንገዳ፣ ካልኦት ሓይልታት ተደልየን ብመንገደን፣ ጉልባብ ናይ ኣፍሪካን ዩኒየን፣ ናይ ዩኤን፣ ኣሃዱ ኣሎ፣ ንዕኡ ዘመሓድር ኤምኦኤ ኣሎ፣ ንዕኡ ዝከታተል ኣካል ኣሎ። ካብኡ ዝኸፍእ ዲዛስተር የለን። ሕጂ እዞም ምናልባት ቀለልቲ ቀለልቲ ናይ ቀረባ ንፈልጦም ኣብነታት እየ ዝጠቅስ ዘለኹ። ነፍሲ ወከፍ ቅልውላው፣ ነፍሲ ወከፍ ሽግር ወይ ናዕቢ ወይ ዝተፈላለየ ጸገማት ኣብ ዝተፈላለየ ክፍለ ዓለማት ተቐልቂሉ ብመንገዲ ዩኤን፣ ፍታሕ ተረኺቡሉ፣ መዕለቢ ተረኺቡሉ ኢልካ ክትዛረበሉ ዝኽእል ጉዳይ የለን። ብኣሃዛት ክንዛረብ ንኽእል ኢና፣ ጉዳይ ብጉዳይ እውን ክንዛረብ ንኽእል ኢና። ኣብ ምንታይ ቀጽሪ ክንሪኦ ወይ ምንታይ ኣንከል ግን ንሪኦ፣ ሓደ ካብ ናይ ሽግራት መጋውሕን ማይክሮ ማኔጅመንት ናይ ቅልውላዋትን መጋበርያ እዩ ኢልና ክንዛረብ ንኽእል። ብኡ ክመጽእ ዝኽእል ፍታሕ ኣሎ፣ ብኡ ጌርካ ዝሃድእ ቅልውላው ኣሎ ኢልና ክንዛረብ ኣይንኽእልን። እዚ ሓደ ካብቲ ርግጸት ናይ ልኡላዊ ሕጊ፣ ልኡላውነት ናይ ኣህጉራዊ ሕግን ነዞም ዓለማውን ዞባውን ውድባት መጋበርያ ጌርካ ናትካ ረብሓታት ፕሮሞት ናይ ምግባር መግለጺ ወይ መርኣያ ኢልና።